ሰላም ጥዕና ይሃብለይ ክብራት ተመልከትና መልዓለም ኮይንኩም ነዚ ቻናል እዚ ትከታተሉ ሰላምኩም መብዛሕ እምበኣርከስ ክብራት ተመልከትና ለምውን ከም ትልሙድ ብሓድሽን ብእዋናውን ብጣዕሚ ኣገርምቲ ብለውን ናይ ማሕበረታት ናዋኹም ኣቢልና መፅናኒና እስካብ መወዳእታት ቪድዮ ምሳና ብምፅናሕኩም ድማ ነዚ ቻናል ሓድሽ እንደኾንኩም ላይክ ኮሜንት ሰብስክራይብ ኣይትዘንግዑ ሰናይ ፃንሒት ሰናይ ምክትታል እምበኣርከስ ክብራት ተመልከትና ሎሚ ናዋኹም ኣቢልና ልመፅና ሓበሬታ ብዛዕባ ኣብዚ ኣብ ዓድዋ ሓንቲ ጓል 16 ዓመት በገዛ ኣዲኣ ብካራ ጨውያ ወይም ደሞ ብካራ ወጊኣ ክትቀትላ ዝኽኣለት ብዛዕባ ድማ ሓድሽ ሓበሬታ ወፂሎ እሱ እንታይ እዩ እስካብ መወዳእታ እዚ ቪድዮ እንድሕር ሰሚዕኹሞ እቲ ብጣዕሚ ኣደንጋፂ ንክትሰምዖ ብጣዕሚ ዘፍርሕ ኾነ ክትናገረውን ዘስደምም ሓድሽ ሓበሬታ ብዛዕባ ልወፀሉ ምክንያት ካብ ቃላ ወይም ደሞ ንፖሊስ ካብ ልሃወቶ ቃለ መሕተት እሱ ናባኹም ሒዝና መፅናኒና እዚ ድማ ክብራት ተመልከትና ብጣዕሚ ኣዝዩ ገራሚ ዝገብሮ እታ ቆልዓ ቤናያ ኣይኮነትን ክትቀትላ ወሲና በገዛ ኣዲኣ ማለት እዩ ኣባኣ እውን ሓጊዝዋይ ቀፂሉ ድማ ኣብ ጎና ዝነበሩ ሓውቦታታ እውን ንዲኣ ክትቀትላ ተሓዋዊሮማ ከም ዝነበሩ ይንገር እዚ ዝኾነሉ መንገዲ እንታይ ተረኺቡ ወይም ደሞ ኣዲኣ ምስ ሞተት እንታይ ክተግንያ ይኹን ዳንበር ዝኾነ ነገር እውን ክተግኒ ስለለለየት ናዲኻ ምቕታል ልህብ ዓቕሚ ካበይ ኣግንያ እያ ልብል ሓበሬታ እውን እስካብ መወዳእታ ክንዘርዝረልኩምና ሰናይ ፃንሒት ኸ ደግምና ኣብዚ ሰዓት ኣብ ትግራይ ብጣዕሚ ኣዝዩ ዘስንብድ ፍጻመታት እናተፈፀመ ይግነ ከምኡ ድማ ኑሮ ውድነት ቀፂሉ ኢኮኖሚ ናተዓዲ ብጣዕሚ ኣዝዩ ናብ ልዕሊ ደረጃ በፂሑ እቲ ሰብ በዓል ባዕሉ ኣብ ዘይረዳደሉ ግዜ ወይም ድማ ኣብ ዘይረዳደሉ ሰዓት ሓምል በፅሐ የርደካ እዛ ቆልዓ እዚኣ ጓል 6 ወይም ደሞ ማነው ይቅርታ እዛ ቆልዓ እዚኣ ድማ ክብራት ተመልከትና ገና ጓል 16 ዓመታ እያ ህፃን ወይም ደሞ ጎያ ዘይፀገየት እያ እዚ ነገር እዚ ብጣዕሚ ኣዝዩ ንክትሰምዑ ከም ድማ ንምእማኑ ከቢድ ዝኾነ ፍጻመ ወይም ደሞ ገበና ኣብ ልዕሊ ኣዲኣ ዝፈፀመት ህፃን ቆልዓ እንታይ እያ ክተግኒ ላዲኣ ቀቲላ ንዝብል ድሞ እቲ ሓበሬታ ከካፍለኩም እዚ ዝኾነ ዘሎ ኣዲኣ ኣብቲ ትነብረሉ ቦታ ደሓና ትበሃል ሰበይቲ እያ ከምኡ ድማ ንደቃ ብጣዕሚ እትንከባከብ ምዝ ኸዚ ኣጋጢምሉላ ኣብ ትግራይ ብጣዕሚ ተሸጊራ ካፍቲ ኢላ ንደቃ እናሓሕበት ናብ ፅቡቕ ደረጃ ክትበፅሕ ትፅዕር ኣዶ እያ ማለት እዩ ከምኡ ድማ ኣዶ ኩሉ ግዜ ንደቃ እትገብሮ ኩሉ ግዜ ንውላዳ እትገብሮ እንክብካበ ከም ዘሎ ኮይኑ ነዛ ቆልዓ እዚኣ ግን እንታይ ከም ዘጉደለትላ እያ ናብዚ ናብ ሞት ክተብፅሓ ዝኽኣለት ንዝብል ሓቢርና ንርአዩ ክብራት ተመልከትና እዛ ቆልዓ እዚኣ ናብ ኣዲስ ኣበባ ክኸድ እየ ትብላ እታ ኣዲኣ ድማ ሕጂ ኣብ ኢደይ ዘለኒ ገንዘብ ወይም ደሞ ኣብ ባንኪ ዘለዋኒ ገንዘብ ልተወሰነ እየን ተፀበየኒ ከዚ ሓቂ ኺና ኣዲስ ኣበባ ክኸድ እየ ማለት ኺ ኣብዚ ሰዓት ኣብ ትግራይ ልክትነብር ምክንያቱ እቲ ዘሎ ሲቹዌሽን እቲ ዘሎ ኩነታት እውን ልክትነብር ስለለይዕድም ሓቂ ኺ ክትኸድ እየ ተፀበየኒ ልተወሰነ ገንዘብ ኣኪበ ክበክየ ትብላ ከምኡ ድማ እዛ ቆልዓ እዚኣ ሲኢሉኻ ሃብኒ መሓዙተይ ናብ ኣዲስ ኣበባ ይኸዳ ኣለዉ ኣነ እውን ምሳእተን ምንታይ ንክኸድ ለለክ ሃብኒ እናበለት ጭቕጭቕ ታብላ ማለት እዩ እዚ ዝኾነ ዘሎ ምንታን ካብ ትግራይ ክትወፅእ ዘይኮነት ኣብዚ ሰዓት ያው እቲ ብጣዕሚ ዝገርመኩም ነገር ፋሚሊ ድራግ ወይም ደሞ ሓሸሽ ንጥቀምሉ ኣለዉ ዞም ኣብ ትምህርቲ እውን ከይቃርየ ዝጥቀምሉ ኣለዉ እዚ ቀይሕ ስፕራይት ዝበሃል እሱ እናተጠቐሙ ኣብ ልየለ ደረጃ እዮም በፂሖም ዘለዉ እዞም ህፃውንቲ ቆልዑ ማለት እዩ እዛ ቆልዓ እዚኣ ኣዲስ ኣበባ ክትኸድ ዘይኮነት ሓሸሽ ክትጥቀም ምስ መሓዙታ ኣብ ትምህርቲ ዘይቃረየ እዚ ባዕሉ ኣብ ሕክምና ካብ ቴርማዶል ምናምን ዝበሃል ክኒና እናገዝኡ ያው ኣብ ቤት ትምህርቲ እናተጠቐሙ ምስ መምህራን የለ እናተባእሲኦም ኢና ንሪኦም ዘለና ማለት እዩ ኣብዚ ሰዓት ይኹን ዳንበር እቶም መምህራን እውን ካብ ስራሕ ወፂኦም እቲ ስራሕ እውን ሓደጉ እዮም ልግነዩ ዘሎ ማለት እዩ ምክንያቱ እቲ ናይ ወለዲ እንክብካቤ ዘይቀረየ እቲ ህፃን ባዕሉ እውን እቲ ዝገብሮ ዘሎ ነገር ብጣዕሚ ኣዝዩ መፍርሒ እውን ስለዝኾነ እዩ ክብራት ተመልከትና ይኹን ዳንበር እዛ ቆልዓ እዚኣ ምስ መሓዙታ ቴርማዶን ገዚኣ ወይም ደሞ እቲ ቀይሕ ስፕራይት ዝብልዎ ናብ ስፕራይት እናቀላቀሉ ለመጀመርያ መዓልቲ ክብራት ተመልከትና ካሊእ ሰብ ይልገብረካ ማለት ከማኻ ደፋር የለይ ደስ ስለለካ ክትገብር ትኽእል ኢኻ ከምኡ ድማ
ኣእምሮኻ ልጠይቐካ ነገር ኢኻ ትገብር ማለት እዩ እቲ ነገር ተጠቒምካ ማለት እዩ እና እዛ ቆልዓ እዚኣ ናይዚ ቀይሕ ስፕራይት ዝበሃል ተጠቃዒት እያ ኮይና ዘላ ማለት እዩ ገና ጓል 16 ዓመታ እንዳሃለወት ማለት እዩ ንዕኡ ድማ ናዲያ ንትቐትል ዘደፋፈራ ማለት እዩ እዚ ናዲያ ቀቲላ ብጭቡይ ወጊያ ምንም ዘይመሰላ ቆልዓ ድሕርቲ ኩነታት ግን ተፀፂታ እናነበዐትና ግናያ ማለት እዩ ወይም ድማ ነቶም ፖላይስቶም ተላ ቃላ ብጣዕሚ እናነበዐት እናበኸየት ምክንያቱ እትልገበረቶ ወንጀል እትልገበረቶ ኣብ ልዕሊ ኣዲኣ ፍፃመ ብጣዕሚ ኣዝዩ ከቢድ እውን ምስቲ ምዃኑ እናበኸየት ሙሉእ ብሙሉእ ክትነግሮም ኣይከኣለት ግን ኣብዚ ሰዓት ምስቲ ኣብ ትግራይ ብጣዕሚ ኣዝዩ ከቢድ ኩነታት ከም ዘሎ መጀመርያ እውን ሓቢርና ክብራት ተመልከትና ብዙሓት ወጣታት ናብ ዘይተደለየ ነገር እናእተውዮም ልግነ የለሎም ማለት እዩ ምክንያቱ እቲ ሂወት ተስፋ መቁረፂ እውን ስለዝኾነ ግን ድማ ይኹን ዳ እምበር ክብራት ተመልከትና ንኣድኻ ለቐትል ሓይሊ ንኣድኻ ለቐትል ሓሳብ ካበይ ሃምፂኣ እያ እዛ ቆልዓ እዚኣ እሞ ድማ ጓል 16 ዓመት ኮይና እዩ እቲ ብጣዕሚ ኣዝዩ ንብዙሓት ሰባት ብጣዕሚ እናንበዐ እናገረመ ለግነነ ሓበሬታ ማለት እዩ ከምኡ ድማ ቀፂሉ ድማ ክብራት ተመልከትና ክልተ ቆልዑ ደቂ 16 እቲ ሓደ ድማ 15 ዓመት እዩ እዚኦም እውን ክልቲኦም ያው እቲ ወዲ 16 ዓመት ነቲ ሓደ ቆልዓ ክቐትሎ ክኢሉ ኣሎ ማለት እዩ እዚ ዝኾን ዘሎ ምስቲ መጀመርያ ተናገርኩም ነበርኩ ክብራት ተመልከትና ያው ኣብዚ ሰዓት ምስቲ ቴርማዶ ምናምን ብዙሕ ነገር እናተጠቐሙ ናብ ዘይተደለየ እዮም ላኣትውሉ ማለት እዩ እዞም ህፃውንቲ ቆልዑ ዝና ድሪግ ወይም ደግሞ ድሪል ዝበሃል ሙዚቃ እናሰምዑ ናብ ዘይኮነ ዓዘቕቲኦም ኣትዮም ዘለዉ ማለት እዩ ይኾነ ለግኔዎ ሰብ ምስ ውላዶም ምስ ኣቦም እውን ክባእሱ እዩ ለርእካ ማለት እዩ እቲ ኩነታት እና ክብራት ተመልከትና እዚ ነገር እዚ እናተስፋፍሐ ልግነ ያው ዓድና ሰላም ኮይኑ እግዚኣብሔር ነቲ ዓዲ ሰላም መሊሱ ኩሉ ሰብ ያው ፅቡቕ ኩነታት ላውላኣትወል መንገዲ ይፍጠር ያው ዝለለ ኩነታት ብጣዕሚ ልሕዝን ክብራት ተመልከትና እና ከም ባርከስ ክብራት ተመልከትና ናልማዓት ፕሮግራምና እዚ መስል ይራብ ካልእ ከምዚኦም ካልኦትን ምንታናባኹም ሒዝና ክንመፅእ ሰብስክራይብ እውን ኣይትረስዑ ቻው